ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ድገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አቡየ ካህናት ወአቡየ ዲያቆናት ዑራን ሳይደጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ መኻብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርፊ ስምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣብለካኒ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ ልምኖ። ኦ እግዚኣብሄር፣ ካብ ዓሚቝ ናባኻ ኣእወኹ። ጎይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሄር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሄር ጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ ሓለፋቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሄር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕልን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ ቦታ፣ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዚረክብሲ፣ ብሓቂ ኣብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ኣብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ዎ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቤት ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዙፋንካ ክቕመጥ እየ፣ ውሉድካ ኪዳነይን ነቲ ዝምህሮም ምስክረይን እንተ ሓለዉ፣ ውሉዶም ከኣ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ኣብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ። ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ሳራ። መዝሙር 133። እንሆ ኣሕዋት ብሓደ ሓቢሮም ኪነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ 134። 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም፣ ባሮት እግዚኣብሔር። ባሮት እግዚኣብሔር ንእግዚኣብሔር ባርኽዎ፣ ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። ናኦድ፣ ናኦድ። ኣብ ጥቃ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና፣ መሰንቆታትና ኣብቲ ኣባኻ ዘሎ ዕቦላ ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ፣ እቶም ዝሰቀዩና እውን ሓደ መዝሙር ጽዮን ዘምሩልና እናበሉ ሓጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዘምር? ኢየሩሳሌምየ እንተረሲዐክስ የማነይቲ ኢደይ ተረሲዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ መልሓሰይ ኣብ ትንሓገይ ተጣበቕ። ኦ እግዚኣብሔር ነቶም ኣፍርሱ ክሳብ መሰረት ኣፍርስዋ። ዘበሉ ደቂ ኤዶም። ደቂ ኤዶም ብመዓልቲ ኢየሩሳሌም ዝምርዎ። ኣቲ ክትዓንዊ ዘለኺ ጓል ባቢሎን፣ እነ እቲ ዝበገርና ተፈየድኪ ምስጉን እዩ። ንህፃናትኪ ሒዙ ኣብ ከዊ ዝጭፍልኾም ንጉስን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ የብኵዓኒ፣ ለውሃት እዩ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮም። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዕ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ። ካብቲ ዘጻውዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይውደቑ። ሃሌሉያ። ኣሜን። ሃሌሉያ። With my voice to the Lord I cried. With my voice to the Lord I made supplication. I will pour out before him my supplication, my affliction I will pour out before him. When my spirit was fainting within me, and you knew my paths and the way which I was walking, they hid a snare for me. I looked on my right hand and beheld, for there was no one who noticed me. Refuge failed me, and there was no one who cared for my soul. I cried unto you, O Lord, and said, You are my hope, my portion in the land of the living. Attend to my supplication, for I am brought very low. Deliver me from those who persecute me, for they are stronger than me. Bring my soul out of prison, that I may give thanks to your name, O Lord. The righteous wait for me until you reward me. Hallelujah. ኣሜን። ሃሌሉያ። Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princes, nor the children of men, in whom there is no salvation. Their spirit shall go forth, and they shall return to the earth. In that day all their thoughts shall perish. Blessed is he whose helper is is the God of Jacob, whose hope is in the Lord his God, who made heaven and earth, the sea and all things in them, who keeps the truth forever, who executes judgment for the oppressed, who gives food to the hungry. The Lord looses the bound, the Lord sets up the broken down. The Lord gives wisdom to the blind, the Lord loves the righteous, the Lord preserves the strangers, he accepts the orphan and the widow, but he shall destroy the way of the sinners. The Lord shall reign forever, and your God, O Zion, from generation to generation. Hallelujah. ኣሜን። ሃሌሉያ። ንኣምላኽና ክንዝምር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብረ የናውጽ፣ ይፍውስ፣ ንቁስሎም ይዝንን፣ ቁጽሪ ከዋኽብቲ ይቑጸር። ንኹላቶም በብስሞም ይሰምዮም። ጎይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓል ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግን ኣብ ምድሪ የውድቖም። እግዚኣብሔር ብምውሳብ ዘምሩ። ንኣምላኽና ውዳሴ ብመሰንቆ ዘምሩ። ነቲ ሰማይን ብደበና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቶም እንስሳታት ዝምህለሉ፣ ጨቓዊት ኳዃትን ዝምግብ ዘምሩ። ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ንጸግኡን ዝጽበዩ ይሕጎስ። መሃር መሃር መዓጺዱ ይጽውዕ፣ ኣጽኒዑ ንደቅኺ ኣብ ማእከልኪ ባሪኾም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ሰናይ ይጽበኪ። ትእዛዝ ናብ ምድሪ ይሰድድ፣ ቃሉ ቅልጡፍ ይጎይ። ንበረድ ከም ጸምሪ ይህብ፣ ንኣሳይታ ከም ሓሙሽቲ ይብትን። ንበረዶ ከም ርፍራፍ ይድርብዮም። ኣብ ቅድሚ ቁሩብ መን ይቐውም? ቃሉ ይሰድድ እሞ የምክኾ። ንፋስ ንንፋስ እሞ ህያት ይውሕዝ። ቃሉ ይዕቆብ። ስርዓታት ፍርድታቱ ንእስራኤል ንገሩ። ንኻልኦት ኣህዛብ ከምዚ ከቶ ኣይገብረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ። ኣሜን። ሃሌሉያ። መዝሙር መበል 148። ሃሌሉያ። እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቲ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣትን ፀሓይን ወርሕን ኣመስግንዎ፣ ኣቱም ብሩኻት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላን ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ እዋምን ጽሕድን ኩልኹም፣ ኣራዊትን ኩልኹም እንስሳ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኸኣ ኣብ ልዕሊ ሰማይን ምድርን እዩ። ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲህ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስያር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይን ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግናኸ ነብሰይ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምክንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ክተስእኺ ናብ ምድሓንኪ ብንስሓን፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ከኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ንሃቀኛ ምስ ዝቅላዕ፣ ኣብ ኣራት ሓጢኣት ተሰጢሕኪ፣ ኣብቲ ሸለልተኝነት ከዳኣን ስጋኺ ከሎኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከክ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እንዳወቃዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቅረ በለለይ እብል ኣለኹ። ይእዜኒ ወሰንፈነ ለዓለመ ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ኣነ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ጽጌረዳ። ኦ ጎይታ፣ በዛ ለይቲ እዚኣ። ኦ ጎይታ፣ ንስኻ ኢኻ ካብዛ ዓሌት እዚኣ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም ትነብር ዘሎኻን ኣቦን ወድን መንፈስ ቅዱስ፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለም ዓለም። ኣሜን። ኣሜን። ኣለፋ። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ሃሌሉያ። ኣሜን። ኣሜን። ሃሌሉያ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ተሰቅለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቡሁ ዝተቐመጠ፣ ንህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። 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 ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማናና ኸዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻ ብልግስናኻ ምሉኣት እየን። ኦ ኵሉ እተምልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓያል ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታ ምሕረትን ግበረልና። እቲ ብድልየትና ዝገበርናዮ፣ እቲ ብፍላጥ ብዘይፍላጥ ዝሰራሕናዮ ስዉርን ግሁድን ዝኾነ ሓጢኣት ምእንቲ እቲ ኣብ ልዕልና ብስም ቅዱስ ስምካ ኢልካ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። ብቕዓት ግበረና። ኣምላክነ ወያዕቆብ ኣበሳነ በከመ ምሕረትከ ኣምላክነ ወያዕቆብ በከመ ኣበሳነ በከመ ምሕረትከ ኣምላክነ ወያዕቆብ በከመ ኣበሳነ። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘን ስቅያትን ርድኣና፣ ብህልውናኦም ከነዕቁቦ ቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ክፉእ ኣድሕነና፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዘረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ። ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና። ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ሶሪ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ብሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈራህካ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፈየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቅኻ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሳከ እግዚኦ ተሣሃለነ። በእንተ ኣብራኪሃ ለሓቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ ስምከ። እግዚኦ ተሣሃለነ። በእንተ ሰባሕና ተዓጸለከ። እግዚኦ ተሣሃለነ። በእንተ ኣእጋሪሃ ለአንሶሰዋ ምስሌከ። እግዚኦ ተሣሃለነ። በእንተ ቅንረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ግዕዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡን ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ቍርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝክርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ኦ ዘተሰባእከ ጸኒዕከ እምቅድስት ድንግል በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ዘተጠብለልከ በአጽርዕት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተከደንከ ቆጽለ በለሶን በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘልዕልከ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘተኣዘዝከ ከመ ገብር በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ዘተነከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘኀረይከ ሐዋርያተ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ኣኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፍያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገጹከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስትነት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ ማርያምሃ በቃለ ስብሐት ጸውዑ። ቁሙ ወአጽምዑ። ተኣምራት ድንግል ከመ ትስምዑ። ጸልዩ፣ ጸልዩ ቅድመ ሰላም ለቅድስት ድንግል ምራተ አብ ወእመ በግዑ። ቡርክት ኣንቲ ማርያም፣ ቡርክት ኣንቲ ማርያም፣ ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ፣ ኤሎሄ፣ ዘአመ ትቤ በጽርሐከ ተማኅፀነ ምህለላነ ስማዕ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። መሐረነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ወለጻድቃንሰ ምግባሮሙ ትምህሮሙ ለነሰ ወለአልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መኃልየ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። ለለከ ንፌኑ ስብሐተ ወለከ ነዐርግ አኰቴተ። መሐሪ ኃጢአትነ። ወአድኅነነ። ነፍስነ ወሥጋነ። ክርስቶስ ወልደ እግዚአብሔር። ወመድኃኒነ። ኢየሱስ ክርስቶስ በብዝኃ ምሕረትከ። አበሳነ። ወፈኑ ሣህለከ ላዕሌነ። ዘእምኀቤከ ውእቱ ሣህል። ሃሌሉያ መሐረነ አብ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ብዙኅ ሣህልከ ለኵሎሙ ይጼውዑከ በጽድቅ። ወትረ ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቀ ምሳሎ ለአብ። ፈኑ ለነ ሣህሎ። ለአብ የአክል ለዘተሣሃሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ። አምላከ ምሕረት። ኀበ ንጉሠ ስብሐት። በእግዚእ ወአምላኪየ። እምኵሉ ምግባረ እኩይ አድኅና ለነፍስየ። አምላከ ምሕረት። አመ ኀጥእ ነፍስየ። ኀበ ንጉሠ ስብሐት። አመ ኀጥእ ነፍስየ። እግዚእ ወአምላኪየ። አመ ኀጥእ ነፍስየ። ኵሉ ምግባረ እኩይ አድኅና ለነ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚእየ ወአምላኪየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ ናስተምህሮ። ጻድቅ እስመ ጽድቅ ዘይክል ኩሉ ኣልቦ ዘይሰኣኖ። ነዳያን ረዳኤ ምንዱባን ንሕና ኀቤከ ተማኅፀነ። ዘይክል ኩሉ ኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን ዘይክል ኩሉ ኣልቦ ዘይሰኣኖ። ወተስፋ ቅቡጽ ናብየከ ተማኅፀነ። እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ማእከሌነ ይትርአይ። ወሚጥማተከ እምኔነ ሃሌሉያ ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ገጸ ምድረ አንሥአ ሙታነ አባ ጊዮርጊስ በሰላም ኀድር መንግሥተ አርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ውእቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሣእ በረከትከ። መልአከ ሰላምነ ሊቀ መላእክት ሚካኤል ሠራዕ ወጸሊ በእንቲአነ። ቅድመ መንበሩ ለንጉሥ ዐቢይ። ኡርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር። ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ። እግዚኦ። መሐረነ ክርስቶስ። መሐረነ መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ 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 ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሉ ይግበር ለነ። ሰአሊ ለነ ማርያም ለለሣእቱ ተግባረ እደዊሁ ለወልድኪ ኢንጥፋእ ከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀባ ለጳጳሳትነ መቃርዮስ ሽኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ኣሜን። መሓሪ ኢኻ እሞ መሓረና፣ ይቕረ በሃሊ ኢኻ እሞ ይቕረ በለልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ጎረባብትና ብሃገር ሱዳን ዘሎ ውግእን ወረ ውግእን ድማ ንስኻ ውረልና። ይኣክል በለና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ኣብ ሕማም ዘለዉ ኣስማቶም ንፈልጦም ዘይንፈልጦም ብጸሎት ዘክሩና ዝበሉና፣ ንስኻ ንኹሎም ትፈልጦም ኢኻ እሞ ብዓይኒ ምሕረትካ ጠምተልና። ፈውሰ ምሕረትካ ለኣኸሎም። ሕዙናን ኣጸናንዓልና። ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና። ፋሕ ዝበሉ ድማ ኣክበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ። ሥሉስ ቅዱስ መሐረነ። ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ዓለም። ኣሜን። ተንሥእ፣ ተንሥእ፣ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም፣ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ፈተኑኒ ወተሳለቁ ላዕሌየ። ወሰሐቁኒ። ወሐቀዩ ስነኒሆሙ ላዕሌየ እግዚኦ ማእዜኑ ትፈትሕ ሊተ። ፍትኑኒ ወሳቁኒ ወሐቀዩ ስነኒሆሙ ላዕሌየ እግዚኦ ማእዜኑ ትፈትሕ ሊተ። ፈተኑኒ ወተሳለቁ ላዕሌየ ወሳቁኒ ወሐቀዩ ስነኒሆሙ ላዕሌየ እግዚኦ ማእዜኑ ትፈትሕ ሊተ። ፍትኑኒ ወተሳለቁ ላዕሌየ ወሳቁኒ ወሐቀዩ ስነኒሆሙ ላዕሌየ እግዚኦ ማእዜኑ ትፈትሕ ሊተ። ፈተኑኒ ወተሳለቁ ላዕሌየ ወሳቁኒ ወሐቀዩ ስነኒሆሙ ላዕሌየ እስከ እግዚኦ ማእዜኑ ትፈትሕ ሊተ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዘሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደልና ከም ዝሓደግና፣ በደልናን ኣበሳናን እንደገና ካብ ኩሉ ክፉእ ኣድሕነና እምበር፣ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአውፌነ አወፈይኩከ። እዚ ቃል እዚ ናይ ጐይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 18 ካብ ፍቕዲ 23 ክሳብ 27። ኢየሱስ ከኣ፣ ክፉእ እንተ ተዛሪበ፣ ክፉእ ምዃኑ መስክር። ጽቡቕ ተዛሪበ እንተ ኾይነ ግና፣ ስለምንታይ ትወቕዓኒ ኣለኻ? ኢሉ መለሰሉ። ሃና ኸኣ ናብ ቀያፋ እቲ ሊቀ ካህናት ብእስሩ ሰደዶ። ስምዖን ጴጥሮስ ከኣ ደው ኢሉ ሓዊ ይስሕን ነበረ። ስለዚ፣ ንስኻ ካብቶም ደቀ መዛሙርቱ ዶኾን ትኸውን? በልዎ። ንሱ ግና ኣይፋለ ኢሉ ከሓደ። ካብቶም ባሮት ሊቃውንቲ ካህናት ሓደ፣ ነቲ ጴጥሮስ እዝኑ ዝቖረጾስ ዘመዱ፣ ኣብቲ ኣታኽልቲዶ ባዕለይ ምስኡ ኣይረኣኹኻን? በሎ። ሽዑ ጴጥሮስ ከም ብሓድሽ ከሓደ፣ ብኡ ብኡ እውን ደርሆ ነቀወ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከለ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሳለኒ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ እግዚኣብሔር ቅዱስ ኃያል ቅዱስ ኃያል ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኩነን ሕያዋነ ወሙታነ። ተስፋ ሀበነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ። ለዓለመ ዓለም አሜን ወአሜን። ለይኩን ቅዱስ ቅዱስ እግዚአብሔር ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ርቱዕ ይደሉ። ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ እንትፋት ተወፍየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ሰተታት ጠፍአ፣ ነቲ ጠፈረ ለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝት ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክቡር ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ዓሩት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ርግረጋ ሓጢኣት ተዋሒጦም ምሳኻ እዩ መድሓኒ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ እመና፣ ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ንተኣምራት ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎሙ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎሙ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎሙ ለመንፈስ አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ። ብማርያም ወላዲቱ ይለመነና፣ መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ ንትንስኣሉ ወርሓት ትንሳኤ ግበረልና፣ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡውን ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና፣ ካብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ደሓን ዶ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ነቶም ኩልኹም ኣብ ዝተፈላለየ ኩርናዓት ዓለም ኮንኩም መራኸቢ ብዙሃን ምሳና ነዚ ናይ ምህለላ ጸሎት ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን፣ ከመይ ቀኒኹም? ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ብሕያውነቱ ብምሕረቱ ጠሚቱ ዘይግብኣና ክነስና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ ኩሉ ብዝገበረልና ከነመስግኖ፣ በቲ ንደልዮ ክንልምኖ፣ በቲ ዝኣበስናዮ ድማ ምሓረና፣ ይቕረ በለልና ክንብሎ፣ ንጸሎት፣ ንምህልላ፣ ንምስጋና ክንነቅሕ ኣምላኽና ሓይሊ ስለ ዝሃበና፣ ክብርን ምስጋናን ንዕኡ ይኹን። ንዘይሰምዕ ኣይትጽውዖን ኢኻ፣ ንዘይህብ ድማ ሃበኒ ኢልካ ኣይትልምኖን ኢኻ። ኣምላኽና ዝሰምዕ ኣምላኽ፣ ኣምላኽና ድማ ዝህብ ኣምላኽ ምዃኑ ኣሚንና ፈሊጥና ኢና ንልምን ንጽሊ ዘለና እሞ፣ ከምኡ ድማ ይግበረልና። ኣቐድም ኣቢልና ወንጌል ዮሃንስ ምዕራፍ 18 ካብ ቁጽሪ 23 ክሳብ 27 ኣንቢብና ነርና። ደጊመ ከንብቦ እየ። ኢየሱስ ከኣ ክፉእ እንተ ተዛሪበ ክፉእ ምዃኑ መስክር። ጽቡቕ ተዛሪበ እንተኾይነ ግና ስለምንታይ ትወቕዓኒ ኣሎኻ ኢሉ መለሰሉ። ሃና ኸኣ ናብ ቀያፋ እቲ ሊቀ ካህናት ብእስሩ ሰደዶ። ስምዖን ጴጥሮስ ከኣ ደው ኢሉ ሓዊ ይስሕን ነበረ። ስለዚ ንስኻስ ካብቶም ደቀ መዛሙርቱ ደኾን ትኸውን በልዎ። ንሱ ግና ኣይፋለይ ኢሉ ከሓደ። ካብቶም ባሮት ሊቃውንቲ ካህናት ሓደ ነቲ ጴጥሮስ እዝኑ ዝቖረጾስ ዘመዱ፣ ኣብቲ ኣታኽልቲ ወይኒ፣ ኣብቲ ኣታኽልቲ ዶ ባዕለይ ምስኡ ኣይረኣኹኻን በሎ። ሽዑ ጴጥሮስ ከም ብሓድሽ ከሓደ፣ ብኡ ብኡ እውን ደርሆ ነቀወ። ሰማይን ምድርን ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና ነተን ዘለዋና ግዜ ካብዛ ዘንበብናያ ወንጌል ዮሃንስ ምዕራፍ 18 ቁጽሪ 27፣ ሽዑ ጴጥሮስ ከም ብሓድሽ ከሓደ፣ ብኡ ብኡ እውን ደርሆ ነቀወ ዝብል ኣልዒልና ክንርኢ ኢና። ዝምህር፣ ዝመክር፣ ዝገንሕ፣ ዝግስጽ ኣምላኽ እዩ እሞ፣ ኣባይ ሓዲሩ ንኹልና ከከምቲ ዘድልየና ገሩ ክመኽረናን ክገንሓናን ክግስጸናን ኩልኻትኩም ኣብ ጸሎትኩም ዘክሩኒ። ነቲ ክቡር ቃሉ ድማ ብሸለልትነት ዘይኮነ ብናይ መንፈስ ኣእዛን ክንሰምዖ ድማ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። ሽዑ ጴጥሮስ ከም ብሓድሽ ከሓደ፣ ብኡ ብኡ እውን ደርሆ ነቀወ። እቲ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ወሲዶም ክጸፍዕዎ ከለዉ ተቐቢሎም መሊሶም ብእስሩ ናብቲ ቀያፋ ናይ ሽዑ ግዜ ሊቀ ካህናት ዝነበረ ብእስሩ ክሰድዎ ከለዉ፣ ጴጥሮስ ግና ደው ኢሉ ሓዊ ይስሕን ከም ዝነበረ፣ እቶም ኣብኡ ዝነበሩ ድማ፣ "እዝስ ካብ ደቀ መዛሙርቱ ደኾን ይኸውን?" ኢሎም ጠርጢሮም ከም ዝሓተትዎ፣ ንሱ ግና ኣይፋለይን ኢሉ ከም ዝኸሓደ፣ ሓደ ካብቶም ባሮት ናይ ሊቀ ካህናት ድማ ነቲ ጴጥሮስ ኣእዛኑ ብሴፍ ዝቖረጾ፣ "ኣነ ዶ ባዕለይ ኣብቲ ኣታኽልቲ ምስኣቶም ምስኡ ኣይረኣኹኻን?" ምስ በሎ፣ ጴጥሮስ ግና ከም ብሓድሽ ከሓደ፣ ብኡ ብኡ እውን ደርሆ ነቀወ። ወንጌል ዮሃንስ ምዕራፍ 13 ካብ ቁጽሪ 36 ክሳብ 38። ስምዖን ጴጥሮስ ከኣ፣ "ጐይታይ፣ ናበይ ክትከይድ ኢኻ?" በሎ። ኢየሱስ ድማ፣ "ናብቲ ኣነ ዝኸዶ፣ ንስኻ ሕጂ ክትስዕበኒ ኣይከኣለካን እዩ፣ ደሓር ግና ክትስዕበኒ ኢኻ" ኢሉ መለሰሉ። ጴጥሮስ ከኣ፣ "ጐይታይ፣ ሕጂ ኸ ክስዕበካ ዘይከኣለኒ እንታይ ኮይነ? ህይወተይ እኳ በጃኻ ከሕልፋ እየ" በሎ። ኢየሱስ ከኣ፣ "ንህይወትካ ዶ በጃይ ተሕልፋ? ሰለስተ ግዜ ክሳዕ እትኽሕደንስ ደርሆ ከም ዘይንቁ ብሓቂ ብሓቂ እብለካ ኣለኹ" ኢሉ መለሰሉ። ስምዖን ንጐይታ እንታይ ኢሉ እዩ ሓቲትዎ? "ናበይ ክትከይድ ኢኻ?" ጐይታ ድማ እንታይ ኢልዎ? "ናብቲ ኣነ ዝኸዶ ንስኻ ሕጂ ክትስዕበኒ ኣይከኣለካን እዩ፣ ደሓር ግና ክትስዕበኒ ኢኻ" ኢሉ ጐይታ ድማ መለሰሉ። ምኽንያቱ ጴጥሮስ ካብ ዝፈልጣ ንነብሱ ንላዕሊ ንጴጥሮስ መን ይፈልጦ ነይሩ? ጐይታ ይፈልጦ ነይሩ። "ክስዕበካ እየ፣ ክሳዕ ሞት እንተኾነ እውን ህይወተይ ከሕልፋ እየ" ምስ በሎ፣ ጐይታ ግና፣ "ንህይወትካ ዶ ስለይ ተሕልፋ? ደርሆ ክሳዕ ዝንቁ ሰለስተ ሳዕ ከም ትኽሕደኒ ብሓቂ ብሓቂ እብለካ ኣለኹ።" ኣብ ቀዳማይ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 10 ቁጽሪ 12 እንታይ ዝብል ኣሎ? "ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ" ኢሉ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሃዋርያ ቅዱስ ጴጥሮስ ደው ኢሉ ዘሎ፣ ህይወቱ እውን በጃ ጐይታ ከሕልፋ፣ ክሳዕ ንሞት እውን ክስዕቦ ምዃኑ ክዛረብ ከሎ፣ ሃዋርያ ጳውሎስ እቲ ደው ኢሉ ዘሎ ዝመስሎስ ከይወድቕ ይጠንቀቕ። ደው ኢሉ እናመሰሎ ንጐይታ ክሳዕ ሞት ዝስዕቦ እናመሰሎ ከሎ፣ ግና ሰለስተ ግዜ ክኽሕዶ እዩ ተራእዩ። ነዚ ኣብ ወንጌል ዮሃንስ ሕጂ ክንሪኦ ዝጸናሕና፣ ኣብ ወንጌል ሉቃስ እንተ ደኣ ርኢና፣ ምዕራፍ 22 ካብ ቁጽሪ 56 ክሳብ 62፣ ሓንቲ ገረድ ኣብ ጥቓ እቲ ሓዊ ተቐሚጡ ምስ ረኣየቶ፣ ጠሚታቶ፣ "እዚ እውን ምስኡ ነይሩ እዩ" በለት። ንሱ ግና፣ "ኣቲ ሰበይቲ፣ ኣይፈልጦን እየ" ኢሉ ከሓደ። ቁሩብ ጽንሕ ኢሉ ከኣ ሓደ ካልእ ርእይዎ፣ "ንስኻ እውን ካባታቶም ኢኻ በለ። ጴጥሮስ ግና ኣታ ሰብኣይ ኣይፋለይን በለ። ሓንቲ ሰዓት እትኣክል ምስ ሓለፈት ከኣ ሓደ ካልእ እዚ ብሓቂ ምስኡ ነይሩ እዩ፣ ገሊላዊ ከኣ እዩ ኢሉ ኣርጊጹ ተዛረበ። ጴጥሮስ ድማ ኣታ ሰብኣይ እዚ እትብሎ ዘለኻ ኣይፈልጦን እየ በሎ። ሽዑ ግና እዚኣ ክዛረብ ከሎ ብኡ ብኡ ደርሆ ነቀወ። ጐይታ ኸኣ ግልጽ ኢሉ ንጴጥሮስ ጠመቶ። ጴጥሮስ ከኣ ሎሚ ደርሆ ኸይነቀወ ሰለስተ ሳዕ ክትክሕደኒ ኢኻ ዝበሎ ቃል ጐይታ ዘከረ። ናብ ወጻኢ ከይዱ እውን መሪር ብኽያት በኸየ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ሃዋርያ ቅዱስ ጴጥሮስ ጐይታ ንጴጥሮስ ሕጂ ናብቲ ኣነ ዝኸዶ ዘለኹ ክስዕበኒ ኣይትኽእልን ኢኻ ክብሎ ከሎ፣ ሕጂ ኸ እንታይ ኮይነ ዘይስዕበካ? ዋላ ህይወተይ ንምሕላፍ እንተኾነ እውን ድልው እየ ምስ በሎ፣ ጐይታ ድማ ንህይወትካ በጃይ ተሕልፋ ዘይኮነስ፣ ደርሆ ክሳዕ ዝንቁ ሰለስተ ግዜ ክትክሕደኒ ኢኻ። ቃል ጐይታ ኣይሕሶን እዩ። ጐይታ ዝተዛረበ እውን ኣብ ፍጻሜ ከይበጽሐ ኣይተርፍን እዩ። ከምዚ ኣብ ወንጌል ሉቃስ ከነንብቦን ክንሰምዖን ዝጸናሕና፣ ከም ቃል ጐይታ ኣብ ሓንቲ ለይቲ ኣብ ውስናት ሰዓታት ሰለስተ ግዜ ክሒዱ፣ ቃሉ ለዊጡ፣ ነቲ ኣብ ቅድሚ ጐይታ ከም ተባዕ ንሞት እንተኾነ እውን ድልው እየ ዝበሎ፣ ኣብ ሓንቲ በዓልቲ ስልጣን ዘይኮነት፣ ኣብ ሓንቲ ታራ ገረድ ኣብ ቅድሚኣ ክኽሕድ እዩ ሃዋርያ ጴጥሮስ ተራእዩ። ግናኸ መወዳእታና መወዳእታ ጴጥሮስ ይግበረልና። ሃዋርያ ጴጥሮስ ንኹሉ ነቲ ጐይታ ክትክሕደኒ ኢኻ ዝበሎ እኳ እንተረስዐ፣ እንተዘይዘከረ፣ ቃሉ እንተለወጠ፣ ሃዋርያ ጴጥሮስ ግና ሓንቲ ቃል ግና ዘኪሩ። ንሓንቲ ቃል ግና ኣይረስዓን። ነታ ድምፂ እቲኣ ምስ ሰምዐ እውን ናብ ንስሓ፣ ናብ ብኽያት እያ ኣብፂሓቶ። እታ ቃል ድማ እንታይ እያ ትብል ነይራ? ደርሆ ክሳዕ ዝንቁ እያ ትብል ነይራ። እሳ ምስ ዘከረ ብኡ ንብኡ ከይዱ መሪር ብኽያት በኸየ። መወዳእታና መወዳእታ ጴጥሮስ ይግበረልና። እዚ ቃል እዚ እምበኣር ሎሚ ንመን እዩ እንተ ደኣ ኢልና፣ ንዓይ ንዓኹም እዩ። ኣብ ለይቲ ሃዋርያ ጴጥሮስ ክንደይ ግዜ እዩ ክሒዱ? ክንደይ ግዜ እዩ ተዓንቂፉ? ኣነን ንስኻትኩምን ኣብ ሓደ ለይቲ ክንደይ ንወድቕ ኣለና? ኣብ ሓደ መዓልቲ ክንደይ ንኽሕድ ኣለና? ኣብ ሓደ መዓልቲ ክንደይ መልሓስና ንልውጥ ኣለና? ኣብ ሓደ መዓልቲ ድማ ክንደይ ነገር ንገብር ኣሎና? እሞ ሃዋርያ ጴጥሮስ ንኹሉ ነቲ ክትክሕደኒ ኢኻ፣ ክስዕበኒ ትኽእልን ኢኻ ዝበሎ ኩሉ ረሲዕዎ። ደርሆ ክሳዕ ዝንቁ ትብል ቃል ግና፣ ደርሆ ምስ ነቀወ ግና ብኡ ብኡ ነቕሐ። ሎሚ ከም ድምፂ ደርሆ ኮይኑ ኣብ እዝነይ ኣብ እዝንኹም ዝቓጭል ዘድምፅ ዝድሀ ዘሎ መን እዩ እንተ ደኣ ኢልና ቃል ወንጌል እዩ። ሎሚ ነዚ ቃል ወንጌል እዚ ሰሚዕና፣ ሎሚ ነዚ ኣዋጅ እዚ ተረዲእና፣ ከምቲ ሃዋርያ ጴጥሮስ ዝበኸዮ፣ ከምቲ ሃዋርያ ጴጥሮስ ድማ ስለ ሓጢኣቱ መሪር ብኽያት ዝበኸየ፣ ሎሚ ንሕና ስለ ሓጢኣትና መሪር ብኽያት ክንበኪ ይግብኣና። ጎይታ ኸዓ ግልጽ ኢሉ ንጴጥሮስ ጠመቶ። ጴጥሮስ ድማ ሎሚ ደርሆ ከይነቀወ ሰለስተ ሳዕ ክትክሕደኒ ኢኻ ዝብል ቃል እንታይ ገበረ? ዘከረ። ነዚ ቃል እዚ ዘኪራ ናብ ንስሓ ናብ ብኽያት፣ ነዚ ቃል እዚ ዘኪራ ናብ ኣምላኻ ትምለስ ነፍሲ ንዓይ ንዓኻትኩም ይሃበና። ኣብ መጽሓፍ ምሳሌ ምዕራፍ 16 ቁጽሪ 18 ንውርደት ትዕቢት ትቕድማ፣ ንውድቀት ከዓ ኩርዓት። ኣብ ቅድሚ ሓንቲ ገረድ ዝተዋረደ፣ ኣብ ቅድሚ ሓንቲ ገረድ እሙን ኮይኑ ሃዋርያ ጴጥሮስ ዘይተረኽበ እንታይ ስለ ዘቐደመ እዩ? ትዕቢት ስለ ዘቐደመ እዩ። ክትክሕደኒ ኢኻ፣ ሎሚ ክስዕበኒ ትኽእልን ኢኻ፣ ድሓር ግና ክስዕበኒ ኢኻ ክብል ከሎ ሃዋርያ ጴጥሮስ ግና ብትዕቢት ወረ ኣብቲ ገለ ጽሑፍሲ ዋላ እኳ ኩሎም እንተሓደጉኻ ኣነ ግና ኣይሓድገካን እየ ኢሉ ንነብሱ ልዕሊ ኩሎም እቶም ካልኦት ሃደምቲ፣ ንሱ ግና ኣብ እምነቱ ኣብ መትከሉ ጸኒዑ ደው ከም ዝብል እዩ ንነብሱ ገሩ ወሲድዋ ነይሩ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። እዚ ቃል እዚ ሎሚ ንዓይ ንዓኻትኩም እዩ። ምስ ኣምላኽ ዘሎና እናመሰለና፣ ኣብ ቤቱ ዘለና እናመሰለና፣ ቃሉ ንምሃር ዘለና እናመሰለና ከይንወድቕ ክንጥንቀቕ፣ ከይንዕበ ክንጥንቀቕ፣ ከይንቆርዕ ክንጥንቀቕ፣ ኣብ ውርደት ከይንወድቕ ድማ ክንጥንቀቕ ይግብኣና። ናይ ብሓቂ ደርሆ ምስ ነቀወሲ እቲ ጎይትኡ ዝበሎ ቃል እንታይ ገበረ? ዘከረ። ክብሪ ንኣምላኽ ይኹን። ብኡ ንብኡ ድማ ናብ ወጻኢ ከይዱ መሪር ብኽያት በኸየ። ሎሚ ንዓይ ንዓኻትኩም እንታይ እዩ ዝውፅዓና ዘሎ? ምርሳዕ፣ ዘይምዝካር፣ ዘይወድቕ የለን፣ ዘይጋገ የለን፣ ዘይእብስ የለን። ምእባስና፣ ምግጋይና፣ ሓጢኣት ምስራሕና ኣይኮናን ንኣምላኽ ነጸግሞ ወይ ድማ ንነብስና ንጎድእ ዘለና። እንታይ ደኣ? ሓጢኣትና ዘኪርና፣ ድምፂ ኣምላኽና ኣለሊና፣ ናብ ኣምላኽና ብዘይምምላስና እዩ እቲ ጸገም ዘሎ። ከም ይሁዳ ጴጥሮስ ናብ ክርስቶስ ተመሊሱ፣ ይሁዳ ግን ናበይ እዩ ኸይዱ? ናብቶም 30 ቅርሺ ዝሃብዎ ገንዘቦም መሊሱ ክህቦም እዩ ከይዱ። ናበይ ንኸይድ፣ ናበይ ንምለስ እውን ክንፈልጥ ይግብኣና። እሞ መወዳእታና መወዳእታ ጴጥሮስ ይግበረልና። እቲ ኣብ ውሱናት ሰዓት ሰለስተ ግዜ ዝኸሓደ፣ ሰለስተ ግዜ ዝመሓለ ዝጠሓለ፣ ሰለስተ ግዜ ኣይፈልጦን እኳ ዝበለ፣ እታ ምልክት ካብ ጎይታ ደርሆ ምስ ነቀወ ምስ ተባህለ ግና፣ እታ ደርሆ ምነቃው ኣብ ኣእምሮ ጴጥሮስ፣ ኣብ ሕልና ጴጥሮስ ስለ ዝነቀወት፣ ስለ ዝበጽሐት፣ ስለ ዝኳሕኩሐት ግና ናብ ጎይትኡ ተመልሰ። ናብ ወጻኢ ወጺኡ ድማ መሪር ብኽያት በኸየ። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ሎሚ ወንጌል ትንቁላ፣ ወንጌል ተድምጻላ፣ ወንጌል ትድሀላ፣ ወንጌል ትጽውዓላ፣ ወንጌል ድማ ከም ነጋሪት ትጎስም ኣላ። ሰሚዕኻ ናይ ምምላስ፣ ሰሚዕኻ ናይ ምዝካር፣ ሰሚዕኻ ናብ ኣምላክ ቀሪብካ ከም ጴጥሮስ መሪር ብኽያት ምብካይ ድማ ናተይ ናትኩም እዩ እሞ፣ እቲ ቀዳማይ እዩ ዘይኮነ፣ ከምቲ ቀዳማዩ ካብ ጴጥሮስ ንላዕሊ ወዲቕና ኢና፣ ክሒድና ኢና፣ ተጋጊና ኢና፣ ኣቢስና ኢና ልዕሊ ጴጥሮስ። ዝድለ ዘሎ ግን ሕጂ እንታይ እዩ? መወዳእታና መወዳእታ ጴጥሮስ ክኾነልና እግዚኣብሔር ኣምላኽና ንኹልና ሓይሊ መንፈስ ቅዱሱ ይልኣኸልና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ሽዑ ጴጥሮስ ከም ብሓድሽ ከሓደ፣ ብኡ ብኡ እውን ደርሆ ነቀወ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ኣማን በኣማን፣ ኣማን በኣማን፣ ኣማን በኣማን፣ ተወልደት ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን። እቲ መዝሙር። ክንሪኣ ኣለና መጀመርያ ኣይፈለጥኳን። ኣምላኽና ብምሕረትካ እከዚ ዝገበርካልና ተቐበል መባእና፣ ተቐበል ጸሎት ምስጋና፣ ጸሎት ምስጋና ካብ ዓቢና ካብ ንኡስና፣ ተቐበል ምስጋና ካብ ሰማያት ካብ ዓለማት፣ ተቐበል ምስጋና ካብ ሰማያት ካብ ዓለማት፣ ተቐበል ምስጋና ካብ ሰማያት ካብ ዓለማት፣ ተቐበል ምስጋና። ተመስገን ተመስገን ብፍጥረት ሰማይ ምድሪ፣ ሓይለ መላእኽቲ ጎይታ፣ ጎይታ ዘለዓለም ክብሪ፣ ጎይታ ዘመናት መስተንክር ድንቂ ገባሪ፣ ድንቂ ገባሪ፣ ኣምላኽ ሓይሊ፣ ኣምላኽ ምሕረት፣ ኣቦ ህያዋን፣ ኣምላኽ ሓይሊ፣ ኣምላኽ ህይወት፣ ዓወት ቅዱሳን፣ ኣምላኽ ሓይሊ፣ ኣምላኽ ምሕረት፣ ኣቦ ህያዋን፣ ኣምላኽ ሓይሊ፣ ኣምላኽ ህይወት፣ ዓወት ቅዱሳን። ተመስገን ተመስገን ብኹሉ እትሰደልና፣ ሓጎስ ኮነ ሓዘን ኣብ ህይወት ዘጓንፈና፣ ስምካ ይቀደስ ብኣና ብኹላትና፣ ብኹላትና፣ ብሰብ ተስፋ፣ ብሰብ እምነት፣ ናይ ገነት ወረስቲ፣ ብሰብ ተስፋ፣ ብሰብ እምነት፣ ናይ መስቀል ሰዓብቲ፣ ብሰብ ተስፋ፣ ብሰብ እምነት፣ ናይ ገነት ወረስቲ ብሰብ ተስፋ ብሰብ እምነት ናይ መስቀል ሰዓብቲ። ተመስገን፣ ተመስገን፣ ተመስገን ኣምላኽና ብዓንተ ንሕትካ ምሕረት ዝገበርካልና ተቐበል ምስጋና ተቐበል ጸሎት ምስጋና ጸሎት ምስጋና ካብ ዓቢና ካብ ንኡስና ተቐበል ምስጋና ካብ ሰማያት ካብ ዓለማት ተቐበል ምስጋና ካብ ዓቢና ካብ ንኡስና ተቐበል ምስጋና ካብ ሰማያት ካብ ዓለማት ተቐበል ምስጋና። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። መዝሙርና መዝሙር መላእኽቲ እተቐበለ እግዚኣብሔር ይቀበለልና። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ዘብጻሕናዮ ጸሎት ተቐበለልና። ኣሜን። ዘመርናዮ መዝሙር ድማ ተሓጎሰልና። ኣሜን። ተምሃርናዮ ቃልካ ድማ ከምቲ ጴጥሮስ ኩሉ እኳ ተረስዐ፣ ነታ ናይ መወዳእታ ደርሆ ክሳዕ ዝንቁ ዝበልካዮ፣ ንዓ ዘኪሩ ክሕደቱ ውድቀቱ ዝተራእዮ፣ ክሕደቱ ውድቀቱ ዘኪሩ ድማ ናብ መሪር ሓዘን፣ ናብ ብኽያት፣ ናብ ንስሓ ዝቐረበ፣ ንዓና ድማ ድምፅኻ ሕልናና ክረትዕ፣ ድምፅኻ ኣእምሮና ክቋጻጸር እሞ መሪር ብኽያት በኺና ነብስና ከነድሕን ናብ ንስሓ ክንቀርብ ዳግማይ ጴጥሮስ ግበረና። መወዳእታና መወዳእታ ጴጥሮስ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ነዚ ብሃገር ሱዳን ተወሊዑ ዘሎ ውግእን ወረ ውግእን ድማ ንስኻ ኣቑረልና። ይኣክል በለና። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ድራር ዕለት ስኢኖም ዘለዉ ድማ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣብ ጸልማት፣ ኣብ ስቓይ፣ ኣብ እህህታ፣ ኣብ ኣእጋሮም መቓውሕ፣ ኣብ ኣእዳዎም ሰንሰለት ተኣሲሮም ኣብ ጭንቅን መከራ ዘለዉ ድማ መቑሖም ሰይርካ ሰንሰለቶም በቲካ ሓራ ኣውጽኣልና። ዝወለድናዮም ኩሎም ኣወዳቶም ኣዋልዶም ንዓኻ ዝኾኑ ግበረልና። ባሪካ ቀዲስካ ኣዕብየልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለልና። እዚ ቤት እዚ ድማ ንኹልና መወዳእታና ጸቢቑ ገጽካ ንመርኣይ ይግበረልና። ናብ ሰማይ ዘጠምተና ግበረና። ቅዱስ እግዚኣብሔር ኣምላኽና፣ በረኸት ኣዴና ቅድስት ድንግል ማርያም ክፈለና፣ ብኢድ መላእኽትኻ ሓልወና፣ ነናብ ቤትና ድማ ብደሓነ ሰላም ኣእትወና። ምሳና ዝወዓልካ ተመስገን፣ ምሳና ክትሓድር ድማ እቖመካ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታህ ወይስረይ። እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት፣ ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን፣ አንትሙ አበየ ካህናት ወአበየ ዲያቆናት ሮን ሳሪጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሴን እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። ብሩኽ ምሸት ይግበረልና። ኣሜን።